ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ ይመስገን ሰላም ኣለኹ። ንስኹም ከኣነ ሰላም ክትህልዉ ናይ ወትሩ ትምኒተይ እዩ። ምሳኹም ዘለኹ ሓፍትኹም ዓይኖም እየ። ንሎማዓንቲ ከዓኒ ከመይ ጌርና ሕምባሻ ንሰርሕ እየ ሒዘልኩም መፅየ ዘለኹ። ኣዝዩ ፎኪስን ጥዑምን ዝኾነ ሕምባሻ ማለት እዩ። ሓቢርና ንጀምር። ቅድሚ ምጅማርና ግን ሳብስክራይብ ብምግባር ቤተሰብ ናይዛ ቻነል ንኹን። እምበኣር ክሳብ መወዳእታ ሓቢርኩም ክትከታተሉኒ ብኽብሪ ዕድመኩም። ሕጂ ሓቢርና ንጀምር። ኣብዚኣ ዓማቕ ከምዚ ኣዳልየ ኣለኹ። ኣብዚኣ ከዓ 1 ኪሎ ሓርጭ ማለት እዩ ነፍየ ኣምፅአየን ኣለኹ። ሕጂ እምበኣር ሓንቲ ንእሽተይ ማንካ ጨው፣ ከምኡውን ፍርቂ ማንካ ንእሽተይ ኣወስዳ ማለት እዩ። ከምኡ ከዓ ፍርቂ ማንካ በዓኸ፣ 2 ማንካ ሽኮር፣ 1 ማንካ ነቢቶ፣ 1 ማንካ ከዓኒ ቫኒላ ማለት እዩ። 3 ማንካ ከዓኒ እዚ ዝረኣኹሞ ዕፉን ማለት እዩ ገይረ ኣለኹ። እቲ ዕፉን ናተይ ሎማዓንቲ ከምዚ ጥረ ኣይነበረንን፣ እዚ ድማ ራድኹም እየ ገይረ ዘለኹ። እቲ ጥርይ ዝበለ እንተዝኸውን ግን ፅቡቕ ነይሩ ማለት እዩ። ከምኡ ጌርና እምበኣር ፅቡቕ ጌርና ሕስይ ነብሎ ሕጂ። ኣነ ብኢደይ ክሰርሕ እዩ ደስ ዝብለኒ። ማሽን ተሊና ማሽን ጌርና ክንገብሮ ንኽእል ኢና ማለት እዩ። ኣር ሕጂ ንእሽተይ ዘይቲ ገይረ ከምዚኣ ገይረ ትሪኣ ኣለኽን ምልስላሳ ከምዚ ዓይነት ገይረ ማለት እዩ። ሽፍን ኣቢለ ክሳብ ትወኽዓለይ ክገድፋ እየ። ከምዚኣ ገይረ ፅብቕቲ ገይረ ሽፍን ኣቢለ ገዲፈ ኣለኹ። ሕጂ እምበኣር ሪኢኽን ድሕሪ 40 ደቂቕ ከምዚ ኢሉ ሓፍ ኢልለይ፣ እዚ ፅቡቕ እዩ ፈኺሱ ማለት እዩ። ኣብ ክልተ ምቕል ኣቢለ ብከምዚ ዓይነት ሸሓነ ገይረ ሕጂ ክጥፍጥፎ እየ። ከምዚ ሸሓነ እንተዘይሃሊና ከዓ ነዚ ናይ ፒሳ ኣብ ታሕቲ ንገብሮ፣ ብዝሓለፈ ናይ ፒሳ ገይረ ዝነበርኩ ብከምኡ ዓይነት ገይርና ክንገብር ንኽእል ኢና ማለት እዩ። ሕጂ እምበኣር ከምዚኣ ገይረ ፅብቕቲ ገይረ ኣብቲኣ ሸሓነይ ስጥጥ ከብላ እየ፣ ዝርግሕ ከብሎ እየ ማለት እዩ። ኣብዚ ክንዝርግሖ ከለና ክንጥንቀቕ ዘለና እቲ ኢድና ፃብዕትና ክወፅእ ስለ ዘይብሉ ብከብዲ ኢድና፣ እቲ ዝበዝሐ ብከብዲ ኢድና ጌርና እንተዘርጋሕናዮ ዝበለፀ ማለት እዩ። ሕጂ እምበኣር ከምዚኣ ገይረ ወዲአ ኣለኹ፣ ክሽልማ እየ። ኣነ ኖርማል ገይረ እየ ሸሊመ፣ ንስኹም ከም ደስ ዝበለክን ጌርክን ክትሽልምዎ ትኽእላ ኢኽን ብሩኻተይ። እምበኣር ከምዚኣ እንዳገበርና ንሽልመን ኢና ማለት እዩ። ልክዕ ከምቲ ናይ ዓዲ ዋላ እቲ ምዕባዩ ዋላ እቲ ምርጓዱ ገለ ከም ናይ ዓዲ ዓይነት ሕምባሻ እዩ እዚ። ካብዚ ንላዕሊ እንድሕር ክዓብየልና ተደሊና ከዓኒ ከምኡ ክንገብሮ ንኽእል ኢና። እዚኣ ትሪኣ ኣለኽን መጎጎይ በዚኣ ሕጂ ርሲነያ ኣብ ኣውዲቐያ ኣለኹ እታ ሸሓኒ። እቲኣ መጎጎይ ሕጂ ብሓንቲ ቁፅሪ እየ ገይረያ ዘለኹ ማለት እዩ፣ ብ100 ማለት እዩ። ናይ ቤላ መጎጎ ኣዝዩ ትሑት ክኸውን ኣለዎ እቲ ሓዊ፣ ምኽንያቱ ከይሓረና ከይበሰለ ከሎ። እዚኣ ከዓኒ እቲኣ ካልኣይቲ ከምዚኣ ገይረ ይጥፍጥፍ ኣለኹ ማለት እዩ። ከምቲ ዝበልኩኽን በቲ ከብዲ ኢደይ ገይረ ስለ ዝፀቕጦ ዘለኹ ትሪኦ ኣለኽን እቲ ኢደይ ኣይወፅን እዩ ዘሎ ተፃብዕቲ ናይ ኢደይ። እንድሕር ሞር በቲ ናይ ኣፃብዕቲ ኢድና ተጠዊቕናያ ግን ተፃብዕቲ ኢድና ካብኡ ይጠፍእን እዩ። ባር ህድእ ኢልና ፅቡቅ ጌርና ከምዚ ጌርና ዝርግሕ ከነብሎ ኣለና። እምበኣር ብሩኻተይ እንድሕር ተፈቲኽንኦ ሸር፣ ላይክ፣ ሳብስክራይብ፣ ኮመንት ኣይፈለየኒ። ካልኦት ኣሕዋትና ማእታን ክመሃራሉ ከዓኒ ሸር ንግበሮ። ከምዚ ገይረ ነቲ ወሰን ወሰን ከዓ ክብብ የብሎ ኣለኹ ሕጂ። እዚኣ ሕጂ ኖርማል ገይረ ህድእ ኢለ እየ ተሰሪሐያ ርኢኽና። ዋላ እቲኣ ከማያ ነይራ፣ ግን ነቲ ግዜ እቲኣ ቅልጥፍ ቅልጥፍ ኢላ ነይራ። እዚኣ ሕፅር ኣቢለ ከምዚኣ ገይረ ከይሽልማ እየ ማለት እዩ። ከምኡ ከዓኒ ክንሓስዮ ከለና ተሪር ተዘይጌርናዮ እቲ ብሒቑና ፅቡቕ እዩ ርኢኹና። ሕጂ ፎኪስ እዩ ዘሎ፣ ዋላ ክሽልሞ ከለኹ እቲ ብሒቑስ ማዕረ ክንደይ ፈኺሱ ከም ዘሎ ሲ ይረአ ኣሎ ማለት እዩ። ክንሓስዮ ከለና ከነትርሮ የብልናን እቲ ብሒቑና። ኣርታ ሓንቲ ክሳብ ትበስለለይ እዚኣ ከምዚኣ ገይረ ክሽልማ እየ ማለት እዩ። ከምዚኣ ጌርና ቅልል ዝበለ ጌርና ንሽልሞ ማለት እዩ። ከምዚኣ መሲላ ኣላ ማለት እዩ። ሕጂ ከዓኒ እቲ ሓንቲ ክንሪኣ ኢና። ርኢኽና እዚኣ ሕጂ በሲላ ኣላ። ዋላ በዚ ላዕላ ምስ ብሒቑ ከሎ ተገልቢጥናዮ ፅቡቕ ኣይመፀልናን እዩ። ከነብስሎ ኣለና። እዚኣ ሕጂ ርኢኽና ቀልጢፈ እየ ናብቲ መጎጎ የውዲቐያ ማለት እዩ። ቁሩብ ፍዝዝ ኢላ ኣላ። ከምኡ ዝገበርክዋ ከዓ እታ መጎጎ ናተይ ብጣዕሚ እያ ትህውኸኒ። እዚኣ ጌርና ተሸሓና ቀስ ጌርና ልዕል ነብላ፣ ባዕላ እያ ትለዓለልካ። ዘይቲ ክንርስዕ የብልናን ጥራይ ኣብቲ ሸሓኒ። ምስ ብሒቑ ከሎ ክንጉልብጦ የብልናን። ምስ ብሒቑ ከላ ተገልቢጥናያ ኣይትጥዕመልናን እያ እታ ሕምባሻና። ሕጂ ከምዚኣ ጌርና ዘይቲ ጌረ ለኺ ከብላ እየ። ህድእ ተቢልናያ እቲ ሓውና ፅቡቅ ገይሩ እዩ ድበስለልና ማለት እዩ። በዚ ኣይሓረናን እዩ፣ በቲ ከዓኒ ብሒቑ ኣይኮነናን እዩ። ሕጂ እምበኣር ከዲነ ኣብሲለ ከምዚኣ ገይረ ኣምፅኤያ ኣለኹ። ሕጂ እዚኣ ትሪኣ ኣለኽን፣ ተቐዳመይቲ ከምዚኣ መሲላ ኣላ። እዚኣ ካልኣይቲ ከዓኒ ከምዚኣ ኮይና ኣላ ማለት እዩ። ኣዝዩ ጥዑምን ፈኪስን ሕምባሻ እዩ። ብፍላይ ኣብ ዓኸን ኣወስዳን ተጌርናሉ ብጣዕሚ እዩ ጥዑም ዝኾነልና። እምበኣር ትሪኣ ኣለኹም ብጣዕሚ ፅብቕቲ እያ ኮይናትለይ። እምበኣር ብሩኻተይ ከምዚ ዝረኣኹንኦ ብክልቲኡ ገፅ ኣዝዩ ፅቡቕ እዩ በሲልለይ። ከምዚኣ ትሪኣ ዘለኽን ቀያሕ ሕምባሻ ምፍካሱ ከዓ ክነግረክን ኣይክእልን እየ፣ ዋላ ርኢኽን ትፈርዶ እኽን ማለት እዩ። ፈሪሐ እየ እመስለኒ ኣብያትኒ። እምበኣር ርእያ ዋላ እቲ ምርጓዱ ገሊኡ ፅቡቕ ማለት እዩ። ርእዮ ሕጂ ዋላ ጠዊቐዮ ሓፊ ድብል ብጣዕሚ ፈኪስ እዩ። ከምኡ እውን ልስሉስ እዩ ደሎ። ብሩኻተይ ክሳብ መወዳእታ ስለተኸታተልኩምኒ ኣዝየ ዘመስግነኩም። ኣብ ኔክስት ካብ ብኻልእ ትሕዝቶ ክሳብ ዝምለሰኩም ሰሰናዩ።